ጀርመን ብዙሕ ደብዳቤታት እዩ ዝመጻካ። ንኣብነት ካብ መንግስታዊ ትካላት ከም በዓል ጆብ ሰንተር ወይ ናይ ኢሚግሬሽን፣ ባንፊ ይበሃሉ እዛ ዓዲ፣ ከምኡ እውን ኣብያተ ትምህርቲ፣ ካብ ዩኒቨርሲቲ፣ ካብ ወሃቢ ስራሕ ብዙሕ ይመጻካ። ከምኡ እውን ንኣብነት ካብ ናይ መድህን ጥዕና እውን ክመጻካ ይኽእል እዩ። እዚ ምእንቲ ኣገዳሲ ሓበሬታት ከይሓልፈካ ኩሉ ግዜ ወይ ኣብ ዝተወሰነ ግዜ ኣብቲ ናትካ ናይ ደብዳቤ መቐመጢ፣ ኣብዛ ዓዲ ብሪፍካስተን ዝበሃል፣ እንታይ መጻካ ሓበሬታን የመጻካን ክተረጋግጽ ኣለካ። ሓደ ሓደ ግዜ እቶም ዝመጹ ደብዳቤታት ንምርዳእ ኣሸጋሪ እዩ። እዚ ግን ንዓኻ ጥራሕ ኣይኮነን፣ ኩሉ ሰብ እዩ ዝሽገር። ኩሉ ግዜ እቲ ደብዳቤ ዝመጽእ ንኽርዳእካ ቀሊል ኣይኮነን፣ ጸገም እዩ። እዚ ግን በይንኻ ስለ ዘይኮንካ ሓገዝ ንምሕታት ኣይትሕፈር ወይ ኣይትሰከፍ። ደብዳቤ ተዘይርዲእካ ሓገዝ ሕተት። እዚ ማለት ንዕኡ ዝገብሩ ትካላት ወይ ዝሕግዙ ስለ ዘለዉ ናብኦም ኬድካ እቲ ደብዳቤ ሒዝካ ኣይተረድኣንን ኢልካ ክሕግዙኻ ይኽእሉ እዮም። ካብ ኩሉ ንወጻእተኛታት ንከም ዝመሰሉ ዝሕግዙ ማሕበራት ኣሎ። ካብተን ማሕበራት ሓንቲ ኣቮ ዝበሃሉ ኣለዉ፣ ካሪታስ ወይ ከዓ ዲያኮኒ ዝበሃላ ማሕበራት ኣለዋ። እዞም ማሕበራት እዚኦም እቲ ደብዳቤ ክትርድኦን እንድሕር ኣድላዪ ኮይኑ ከዓ ንመልሲ ኣብ መጽሓፍ ይተሓጋገዙኻ። ኣብ ከተማኻ ወይ ኣብ ዘለኻዮ ቦታ ነዚ ሓገዝ ብኢንተርነት ደሊኻ ክትረኽቦ ትኽእል ኢኻ። ርግጸኛ እንተዘይኮንካ የዕሩኽትኻ፣ መሓዙትካ ወይ መሳርሕትኻ እውን ክትሓትት ትኽእል ኢኻ። መሳርሕትኻ ወይ መሓዙትካ ነዊሕ ኣብ ዝገበሩ እሶም ተመክሮም ስለ ዘለዉ ኣብቲ መልሲ ምጽሓፍ ክትሓባበሩኻ ክእሉ እዮም እሞ ከይተሰከፍካ ሕተት። እቶም ድመጹ ደብዳቤታት ወይ እቶም ወረቓቕቲ ብዙሓት ስለ ዝኾኑ ንዕኡ ግዜ ወሲድካ እንተኽኢልካ ንኣብነት ሓንሳእ ኣብ ሰሙን ሒዝካ ንዕኦም ክትጥርንፎም ይግባእ። ኣብ ጀርመን ብዙሕ ደብዳቤታት ስለ ዝመጽእ ንዕኦም ዝኸውን ግዜ ወሲድካ ነቶም ደብዳቤታት ንኣብነት ኣብ መጨረሽታ ሰሙን ዲ ወይ ክልተ መዓልቲ ወሲድካ ነቶም ወረቓቕቲ በብዝግብኦም ክትጥርንፎም ትኽእል ኢኻ። እቶም ደብዳቤታት በብዝምልከቶም ክትፈልዮም ኣለካ። ንኣብነት ከምዚ ዓይነት ኦርድነር ዝበሃል ጌርካ ናይ ጆብ ሰንተር በይኑ፣ ናይቲ ሓደ በይኑ እንዳበልካ ኣብዚ እቲኻ ክትሰርዖም ትኽእል ኢኻ። እዚ ማለት ድማ ወረቓቕትኻ ብጽቡቕ ክተቐምጦም ኣብ ዝደለኻዮ ግዜ ከዓ ንኽትረኽቦም የቕልለልካ ማለት እዩ። እዚ ኣብዚ እንድሕር ኣቐሚጥካዮ እቲ ደብዳቤ ኣብ ዝደለኻዮ እዋን ቀልጢፍካ ክትረኽቦ፣ ምኽንያቱ ኣገዳሲ ደብዳቤታት ክህሉ ምስኡ ስለ ዝኽእል። ደብዳቤታትካ ንኽትደሊ ብዙሕ ግዜ ትቁጥብ፣ ምኽንያቱ እቶም ኣድለይቲ ደብዳቤ ንኽትደልዮም ከለኻ እንድሕር ኣብ ሓደ ቦታ ኣለዎም ግዜ ክትቁጥብ ይሕግዘካ፣ ንዓኻ እውን እቶም ኣድለይቲ ቀልጢፍካ ትረኽቦ። ከመይ ተቐምጦም እቶም ደብዳቤታት ንዓኻ ከም ዝጥዕመካ ጌርካ ተብሎም ትኽእል ኢኻ፣ ወይ ንኣብነት ብፊደላት ካብ A ጀሚርካ ናብ እንዳኸድካ ንላዕሊ ክትገብሮም ትኽእል፣ ግን ኣገዳሲ ንዓኻ ከምቲ ዝጥዕመካ ትገብሮ። ወይ እቶም ደብዳቤታት በርእስቲ ጌርካ ተቐምጦም፣ ወይ ንኣብነት ናይ ኢንሹራንስ፣ ናይ ጆብ ሰንተር፣ ናይ ስራሕ፣ ናይ ደሞዝ እንዳበልካ ባዕልኻ ንዓኻ ከም ዝጥዕመካ ትሰርዖ። ከምኡ እውን ደብዳቤታት ኣገደስትን ካብ ዘየገደስትን ነገራት ክትፈላልዮም ትኽእል ኢኻ። ዘየገደስቲ ዝበሃሉ ንኣብነት ናይ ሓፂር እዋን ውዕል ተኾይኑ እቲ ውዕል ምስ ተወድአ እቲ ደብዳቤ ክተቐምጦ ግድን ኣይኮነን፣ ክትጉሕፎ እውን ትኽእል ኢኻ። ኣገደስቲ ወረቓቕቲ ወይ ድማ ደብዳቤታት እውን ኣለዉ። ንኣብነት ናይ ትውልዲ ምስክር፣ ናይ ስራሕ ወይ ናይ ካልእ ውዕል ዝኾነ ኣገዳሲ ነገራት ከዓ በይኖም ትፈልዮም። ኩሉ ግዜ ወረቓቕትኻ እዋናዊ ክኸውን ኣሎ። እዚ ማለት ሓደ ነገር ወይ ውዕል እንተተቐይሩ እቲ ናይ ቀደም በቲ ሓድሽ ክትካእ ኣለዎ። ወይ ኣብ ህይወትካ ሓደ ነገር ክቕየር ከሎ ድሕሪ ነቲ ኣረጊት ወረቐት በቲ ሓድሽ ወረቐት ክትካእ ኣለዎ። በዚ መገዲ ድማ እቲ ሰነዳት ኩሉ ግዜ እዋናዊ ይኸውን ማለት እዩ። ሓደ ሓደ ግዜ ወረቓቕቲ፣ ኣድለይቲ ወረቓቕቲ ወይ ዶኩሜንት ክንስእኖ ከለና ንዓና ስትረስ ክገብረልና ይኽእል እዩ። ነዚ ንምውጋድ ድማ እቲ ዘድልየና ወረቓቕቲ ኣብ ግዜኡ ኣምፂና ኣብ ጽቡቕ ቦታ ነቐምጦ ኣለና። ደብዳቤታት ንምንባብን ንምምላስን ሓገዝ ንምርካብ ከምቲ ዓንተወይ ዝበልናዮ ኣቮ፣ ካሪታስ፣ ዲያኮኒ ዝበሃሉ ኣለዉ፣ እሶም ክሕግዙኻ እዮም። እዞም ማሕበራት እውን ተወሳኺ ዓይነት ደብዳቤ ኣድለይቲ እዮም፣ ወይ ዓይነት ወረቓቕቲ ኣድለይቲ እዮም፣ ኣየናይ ከዓ ክትድርብዮም ከም ትኽእል ክሕግዙኻ ክኽእሉ እዮም። ምኽንያት ድሕሪ ቁሩብ ዓመታት ብዙሕ ወረቓቕትን ደብዳቤታትን ክህልወካ ስለ ዝኽእል።